ድሕሪ ሕዚ ኲናት ተጀሚሩ። ተጋደል ተኢሎምኻ። ሰላም ደቂ ዓዲ፣ እንኳዕ ናብዚ ቻናል እዚ ብዳሕና መጻኹም። ኣነ ሮማ እየ፣ ሮማ ኢና ማም ናብሉ ሻዕ እና ሎማዓንቲ ቪድዮታትና ደስ ደስ ዝብሉ ቪድዮታት ሒዘልኩም መጺአ። ከምዚ ኩሉ ሻዕ ትገብርዎ ነገር ቅድሚ እዚ ቪድዮ እዚ ምጅማርኩም ኩሉ ሻዕ ላይክ ገይርኩም ጀምሩ። እዚ ቪድዮ እዚ ናብ ብዙሕ ሰብ ምእንታን ክበጽሕ ሼር ግበርዎ ኢኹም። ዘይረኣዩ እንደገና እዚ ቪድዮ እዚ ላይክ ዝገበሩ እንታይ እዮም ከም ናብሉ ሻዕ ባዕልኹም ወድእዎ፣ ባዕልኹም ወድእዎ። እስኪ ሎማዓንቲ ብህመተይ ክኾነና እስኪ። ክልተ ኣዕርኽቲ ኣብ ውሽጢ ገዛ ላተጫወቱ፣ ብጣዕሚ ድምፆም ጠራዕ ይብሉና። እዚ ሓደ ዓርኩ ታይ ይብሎ፣ እዚ በዓል ገዛ፣ ፋዘር ሃሪሱ እኒኦ እሞ፣ ደገ ወፂና ንጫወት ገለ ይብሎ። እና እዚ ሓደ ዓርኩ ተሰሚዕዎ፣ ንዓና እሺ፣ ናብ ካሊእ ቦታ ሒዘካ ክኸድ ገለ ኢሉ፣ ናብ መቃብር ቦታ ሒዝዎ ይኸድ። ኣብዚ መቃብር ቦታ ታይ ይብሎ፣ ብደንቢ እሺ፣ ኣብ ገዛኻ ኢኻ እኒኻ እሞ ኣብዚ ብደንቢ ጠራዕ ኢልና ንጫወት ገለ ይብሎ። እና እዚ ዓርኩ፣ ንምንታይ ጠራዕ ንብል ገለ ይብሎ። ናይ ካቦ ለግዝያዊ እዩ ሃሪሱ፣ ከይለዓል ተጨኒቅካሉ። ናይ የቦ ግን ንዘለኣለማዊ እዩ ሃሪሱና፣ ተተለዓለ ብዙ ናይና ጠራዕ ለበለ ድምፂ ገለ ይብሎ። እና ደቅኖ፣ ለኣና ቀለልቲ መሲሎም ዝተረእዩና ነገራት ንኻልኦት ሰባት ከበድቲ እዮም ደቅኖ። ለኣና፣ ኣባና ኣብ ኢድና ለሎ ብዙሕ ነገር እኒኦ። ምሳና ስለለለ ግን፣ ቀሊል መሲሉ ይረአየና ደቅኖ። ወላዲኹም ኣኽብሩ፣ ኣቦኹም ኣኽብሩ፣ ኣቦ ለለኩም ደቂ ዓበይቲ። ንዓርክነት እዩ እዚ ቪድዮ፣ ናብ ዓርክኹም ሼር ግበርዎ። ኣባና ለለዉ ነገራት ንጠቐመሎም፣ ነመስግነሎም ደቂ ዓበይቲ። ብለለና ሕጉሳት ንኹን። ሞቸኹም ደቅኖ። ፈጣሪ ለለ እዚ ድሌት ዝርኢ ለለ ካልኦት ካልኦት ነገራት ትልውስኸለ እየ ከም ሓሳብ ማለት እዩ። ግን እዚ ቆልዓ እዚ ኣነ ክጥርጥር እንታይ ኮይኑ መሲልኩም? ኣጀንዳ ቀሪቡ። ኣጀንዳ ቢዝነስ የለ በቃ። ሓድሽ ቢዝነስ እዩ እኒአ እዚ። ሓድሽ ቢዝነስ ኣይድያ እንደገና ክመፅእ ተሎ ኩሉ ሻዕ እንታይ ክንገብር እኒአና? ላይክ ክፍቲ ጌርና ክንቕበሎ እኒአና። እዚ ኣጀንዳ ናብ መን እዩ? ናብ ኣጓላት ብቻ ገይርዎ። ኣወዳት ለ ክኾን እኒኦ። ክዳንና ንገብር፣ ሓዛለ ሓዛለ ዳዘርኻ ብዙሓት ዲያስፖራ ክመፁ እዮም ይበሃል ኣሎ እሞ፣ ዝሓውና እዚ ለየግንሆም ወይ ትኸዱ ኢኹም። እንታይ እዚ? ኧረ ላሽ፣ ኧረ ዚዱ፣ በስመ ኣብ። ኣታ እንታይ እዚ? እንታይ ኢና ንርኢ ኣለና? ማቴዎስ ወንጌል ምዕራፍ 7 እንታይ ኢሉ ነበረ? ዓርኩ ብዓርኩ ይከሓድ። ዚዱ ዝገበረቶ ነገር ማለት እዩ። ኧረ ላሽ። እንደገና ሓንሻዕ እስኪ። ሓንሻዕ እንደገና። ኧረ ዘለ ምንም እኮ ኢደ መሰላ። ዋ። ኣብ ህይወትኩም ሙሉእ ብዙሓት ለሕፍሩ ነገራት ኣጋጢሞምኩም ክኾኑ ይኽእሉ እዮም። ግን እመኑኒ፣ ሰብ ሰላም እናበለ ሪኢኹም፣ ንዓኹም መሲልኩም ተገይጽኩም ሰላም ኢልኩም፣ እዚ ሰላምታ ግን ድድሕሬኹም ለሎ ሰብ ከም ዝኾነ ትፈልጡ ተለኹም ለሎ ሞመንት፣ ናይ ሕፍረት ሞመንት ክድገም ለይብሉ እዩ። ኣቱም ሰላም በሃልቲ ለ፣ ክድገም የብሉ፣ ቢያንስ ብስሩ፣ ንሓልፍ ብስሩ፣ ብስሩ። ኮምፈርት ሃምብል ስምዐና፣ ስኢኹም ሰላም። ክድገም የብሉ፣ በቃ፣ እዚ ክቐርኒ እዮ፣ በቃ። ሰላምታ፣ ሰላም ተለይ ንበሃሃልኻ፣ ስቕ ተንብልኻ። እንድሕር ሰላም ትብሎ ዘለኹምኻ ምስ ቀረበካ። እምበይ፣ ኣብ ማእኸል ኣይትእቲና፣ ሰላም ትብሉ ተለኹም፣ ወይ ሃምዚ ኢልኩም ሰላም በሉ። ሰላም ትብሉ ተለኹምስ ሃምዚ። ብላዕሊ ተሕልፉና። እምበይ፣ ሃምዚ ኢልኩም ሰላም እናበልኩምስ፣ ኣንሕና ንጋገ ኣለና። ኣስተኻኽልዋ እዚኣ። ኣይተብልዋ፣ ትስተኻኸል፣ ትስተኻኸል ብልን ሰብ። ንሳብ ቅርሺ ክተለቅሑ ከለኹም ማለት እዩ፣ ብደንቢ ስዒምኩም፣ ብደንቢ ሰላም ኢልኩም፣ ብደንቢ ሕቑፍ ኣቢልኩም ክተለቅሕዎም ኣለኩም ሕራይ። ምኽንያቱ ማለት እዩ፣ ካልኣይ ግዜ ክትረኽብዎም ስለ ዘይትኽእሉ። ተለይ ለቃሕናኻ፣ ተለይ ሃብናኻ፣ ለይ ምሃብ ለኮ ካልእ። ከም ሓሳብ፣ ከም ሓሳብ፣ ተለይ ነው። ተሂብናዮም እንደገና ከም ዝሓፍትና ነትና፣ ደጊምና ስለ ለይነግንዮም፣ ሓፊቕና ስዒምና፣ ተኽኢልና እንደገና ኣፋኒና። ይኹን ስዒምካ ምፍናይ፣ ስዒምካ ምሻጥ ኮን። ይሁዳ እኮ እንታይ ድዩ ገይሩ? ስዒሙ እኮ ሸይጥዋ። እና እንታይ ንገብር? ሓፊቕና ስዒምና ገለ ኣፋኒና ኢና ንሰዳ። መላእ ኣብ ዘይብልካ ኣዕርኽትኻ ንውፃእ ንስተ ትብልኻ ተለዉ። እሺ። ዕረፍቲ ኣብ ለድልየኩም ዕረፍቲ ትወስዱ እኒአኩም። ሎማዓንቲ ከዝሰኑ እዩ። ኣነ ዕረፍቲ ስለለድልየኒ ከዕርፍ እኒአ እና እቲ ወሳኒ ኣካል ኣእምሮኻ ኣብ ልደለዮ ነገር ባዕልኻ ንባዕልኻ ክትእዝዝ ምኽኣልካ እዩ። ብዙሕ ግዜ ሰባት፣ ለኣኹም ልእዝዝሉ መንገዲ ለይምፍጣር ማለት እዚ እዩ። ዕረፍቲ ኣብ ለድልየኩም ዕረፍቲ ትወስዱ እኒአኩም። ሎማዓንቲ ከዝሰኑ እዩ። ኣነ ዕረፍቲ ስለለድልየኒ እዛ ትገርም ሽጣራ ዕረፍቲ። ኣነ ባዕለይ፣ ባዕልኹም ንባዕልኹም ትገዝኡ ክትኽእል እኒአካ። በቃ ኖ፣ ኖ ክትብል እኒአካ። ድሕሪ ኢልካ ኖ ኢልካ ትገላገል። ተረዲእካ? ንምንታይ ትግመት? ንምንታይ ከይድካ ትዋረድ? ብራዘር፣ እንታይ ትገብር? ዕረፍቲ እየ እኒአኹ፣ በቃ ሎማዓንቲ ኖ። እ? መን ዶ ክርእየካ ነይሩ? ጸዳ ዶ ትብል? እንታይ ትገብር? ኖ ትብሎ። ጁባኻ ይፍትሹኻ፣ ምርቃቕ የብክሪኻ፣ ወዘናኻ ኣስተኻኺልካ እንታይ ትገብር? ኖ ትብል፣ ዕረፍቲ እዩ ዘድልየካ። ያው ዝሓውና ብጣዕሚ በቃ ትኽክለኛ ንወጣት ዝኾን ምኽሪ እዩ መኺሩና፣ ተጠቐምሉ። ኣሶፍኒ፣ ኣሶፍኒ፣ ብጣዕሚ ይመችኻ። ምረቓ ህፃን። እንታይ ኩለኹም ሃማይ ዶ ተደናጊርኩም? ቤኔኹም ኸ ዶ ተደናጊረ? ንሓቂ ዶ? ቤኔኹም ኸ ኣነ ሰላም እየ እኒኦ ኸ ዶ? እንታይ መርዓ ድዩ እንታይ እዩ? ኣነ ተረደእኒ። ወይ ለለ ታሽሙ ኪኾን እዛ ቆልዓ እዚኣ ድሕሪ ሕዚ ኣይትመሃሪ ማለት እዩ። በቃ ዝተወደአ መሲልዎ ኪኾን ከምዝና ብቐዳማይ ቆልዓ። ዝወደአ። እዚኣ እሱ እዩ ተጋጊ ነይሩ። ሕዚ ግን ወለዳ እዮም ተሸዊዶም እኒኦ። እንደ ሃመይ ኢና ግን ተፈላሊና። 40 ዓመት ክትምርዓት ኣላ። ብስሪ ትምርዓ ተባሂላ ትምርዓት ኣላ። መርዓ ድዩ ጦርነት? ለዛ ነው ዝካይ እንዲ እኒኦ። ካብዚ ናይ ዓርቂ ዝሓሪፍ እዩ እኒኦ። እዚ ናይ ማይሰወርኮ እዩ። የእዊ። ሓንቲ እያ ለለ ሰብኣያ ቺት ናገራ እሞ ከቢልዋ ቺት ናገረ ማለት እዩ። ቺት ናገረ። ካብኡ ስልኪ ከውሪ ተሓቢኡ ገዛ ክመፅእ ከሎ ምሸት ተሓቢኡ ከውሪ ከሎ ጎረባብታ ይነግርዋ። ያው ጆሮ ንባለቤቱ ባዳ እዩ ወዶ ይበሃል። ይነግርዋ እዮም። ቤተሰብ ኣይፈትይዎን። ከምዚ ዓይነት ሰብኣይ ንምንታይ ኢኺ ኣእቲኺ ይብልዋ። ብናታ ፍቓድ እያ ኣምፅያቶ። መሓዙታ ቺት ይገብረልኪ እዩ ይብልዋ። በቃ ኤቭሪባዲ ሕማቕ ሰብ ከም ዝኾነ እዩ ዝነግራ ማለት እዩ። እሳ ግን ዘይኣመነት ዘይኮነ ሓደ ሓደ ግዜ እኒኦ ዶ እጅ ከፍንጅ በቃ ክሕዞ ማለት ዓይኒ ንዓይኒ ይረኣየኒ ብቻ ኢላ እያ ትፍክረሉ ነይራ። እጅ ከፍንጅ በቃ ክሕዞ ማለት ዓይኒ ንዓይኒ ይረኣየኒ ብቻ ኢላ እያ ትፍክረሉ ነይራ። ካብኡ ዝኾነ ምሸት ኣኒቨርሰሪኦም ድዩ ምናምን እናኽበሩ ሎማዓንቲ ብግዜ ትመፅእ እኒኤካ ከምዚ ኣኒቨርሰሪና ስለ ዝኾነ ብግዜ ትመፅእ እኒኤካ ኢላ ምሒላ ትሰዶ እሞ ችግር የለን ኩሉ ሻዕ ስለ ዘምሽ እሞ ከቢድዋ እዩ ስለ ዘምሽ ማለት እዩ። እሺ ብግዜ ክመፅእ እየ ምናምን ኢልዋ። ዝንጥ ኢላ ቆንጆ ቀሚሳ ተኸዲና ዝግባእ ሜካፓ ገይራ ቆንጆ ኮይና ትፅበዮ ኣላ ማለት እዩ። ከም ኣመሉ ሰብኣይ ዝለመደ ኣመለ ይገድፍን እንድዩ። ሰኺሩ ምስ ዝኾነት ጓል እናጨፈረ ኣብ ክለብ ተደወለት ጫጫታ እኒኦ። ሄሎ ፍቅር ኣይትመፅእ እንዲኻ ትብሎ። ደሓር ጓለይ ክመፅእ እየ ግን ብጣዕሚ ሌት ኮይነ እየ ክመፅእ። ኣበይ ኮይንካ ሌት ኮይንካ ክትመፅእ ኣኒቨርሳሪና እዩ ምሽ ኢለካ ምናምን ትብሎ። ኖ ኖ መሓዛና ሓሚሙስ ኣብ ሆስፒታል እኒኦ። እንታይ ደኣ ጫጫታ እኒኦ ሆስፒታል ዶ ጫጫታ እኒኦ እዩ ትብለላስ ኣምቡላንስ እያ። ኣተሓድሓድ እኒኻ ወዳት ድፍረትኩም እኮ ማለት እዩ ጌታ። ኣምቡላንስ ኢላቶ ተረዲእዋ እዩ ጫጫታ እኒኦ ናብ ሙዚቃ ና ጠርሙስ ዝጋጨ ምናምን ድምፂ ሰሚዓ እኒኣ ችግር የለን ምናምን ኢላ ፀገም የብሉን ደሓን ምንም ፀገም የብሉን ናይ ዓለይ ፍታሕ እንትን ክብል እየ ኢላ። ሓደ ሓደ ግዜ ቶሎ ኢልካ ናብ ሕማቕ ውሳኔ ዘይምእታይ ትዕግስቲ ፅቡቕ እዩ። ፈጣሪ ይርእየካ እዩ። ብናግሂቱ ወዳ ባኒ ደልዩ ባኒ ግዝእለይ ኢሉ ንግሆ ናብ ዳቦ ቤት እናኸዱ ሰብኣይ ናይ ንዕቐት ንዕቐቱ ማለት እዩ። ብጣዕሚ ዝገርመኩም ጌታን ናይ ንዕቐት ንዕቐቱስ ርሒቑ እኳ ከይዕውልስ ኣብቲ ሰፈራ ኒርባይ ዝኾነ ፔንስዮን ቀረባ ዝኾነ ማለት እዩ። ምስ ጓል ሓዲሩ እናወፀ ሪኣቶ ማለት እዩ። ንወዳ ባኒ ክትገዝእ ወፅያ። እቲ ዝሓዘቶ ባኒ ደርብያ ልባ ስብር ኢሉ እና ካብኡ ማለት እዩ ኣብ ወፃኢ ከም ዓድና ኣይኮነን። ብጣዕሚ እዩ ሕጊ ተራቐቐ ትፈልጥዎ ኢኹም። ምንጋር ለይ ኣየድለየኒ። ከም ዓድና ኣይኮነን። ናይ ደቂ ኣንስትዮ መብቲ ከዓ ብጣዕሚ ዝተኸበረ እዩ ደገ ማለት እዩ። ደሓረ እንታይ ትገብር? ይምፃእ ሎማዓንትማ ክሰርሐሉ እየ ይምፃእ ኢላ ፈኪራትሉ። ሲመጣ እራት ኣብልታ ምናምን ኣሰሓይቃ ኣጫዊታ ማለት እዩ። ናይ ድቃስ ኪኒን ኣብ ዝሰትዮ ማይ በፅቢፃ ሂባቶ። ደሓር ትፈልጥዎ ኢኹም ወዲያው ለጥ ዝና ድቃስ ኪኒን ምስ ወሰደ ሰብኣይ እዚ ምስ ሓረሰ ደሓር ሕፍስ ኣቢላ ናብ ሆስፒታል። ደሓር እንታይ ንገብረልኪ ኢና እንታይ እዩ ኮይኑ ፔሸንት በዓል ገዛ ኮይኑ እዩ መፅኡ ትበሃላ። ኣይ እዚ ሰብኣይ እዚ ኣይደልዮን ከምዚ ገይሩ ቺት ይገብረለ እዩ መለመላ እውን ቁረጡሉ ቁረጡለ ኢላቶ። ብጣዕሚ ኮይ ዘስሓቅ ጌታ። ደሓር እሺ ኢሎም ቆሪፆምሉ። ካብቲ ዝደቀሶም ዝተለዓለ ንግሆ ይርኢ ኣለኹ ሸን የለን ተቆርጧል። እና ሰምዖ ተለኹ በቃ ደኺመ እየ ኣይ ኬንት በቃ ብጣዕሚ ጌታ። እና እንታይ ትመስለክን ዓድና እዚኣ ነገር ኣቋሪፃት ችግር ክህሉ ካብ ቀዳረ ዘቐ ኣይዓወል ኢልካ ትሓስብ ዲኻ? ቀይር ግን ከይዓወል ኣነ ይጠርጠር። ነገር ፕራክቲስ ተትግበር ነይራ ኣወዳት ቺተይ ምገበሩን ንጓላይ ምትተሳፈጡን ከምዚ በቃ ወዶ ዝኾነ ግዜ ኣነ ሓቂ ይኾነ ይኾነ ይፈልጥን ኣብ ኤርትራስ ሌባ ዝኾነ ሰብስ ኢዱ ይቁረፅ ነይሩ ይበሃል። ወዶ ሌባ ወይ ከዓ የለን ይበሃል ኣብ ኤርትራ እና ኣብ ቻይና እውን ከምኡ። እና ከምዚ ቆራፅ ዝኾነ ውሳኔ ተዝውስና ነይረ ነጓላት ሲ ቺት ዝገብሩ ወዳት መዝሑ ነይሮም ዶ ይመስለክን? እና ገራሚት ምሽ ብቻ ቆሪፃ ተገላጊላቶ ብጣዕሚ። ቆሪፃ ዝተገላጊላ እሺ ካኸ ካኸ ዋ ባይዘወይ ግን ኣወዳት ብቻ ይኾኑ ቺተራት ፆታ ማተር ኣይገብር እዩ ኣብ ቺቲንግ ማንም ሰብ ይገብር እዩ። እና ሜንታሊቲ ኣብ ሜንታሊቲ ኢና ክንሰርሕ እኒአና እምበይ። ያ ጋይስ ካብ ሕዚ ዝዳረኽሞ ነበርኩም ቪድዮ እዚ ይመስል ነይሩ። እዚ ቪድዮ እዚ ዝተተመቸኩም ላይክ ምግባር ከይትርስዑ ኢኹም። እስካብ ሕዚ ነዚ ቻነል እዚ ሓደሽቲ ኮንኩም ደጋ ሰብስክራይብ ምግባር ከይትርስዑ ኢኹም። እስካብ ቀፃሊ ቪድዮ ንጋነ።